ዳዊት ኣመና ሓፋር እዩ ምስ ሰባት ብፍላይ ድማ ምስ ደቂ ኣንስትዮ ኣይዛረብን ሓፋር ጥራሕ ዘይኮነ ስቕተኛ እውን እዩ ኣፍቃሪት ሒዞ ይፈልጥን ናይ ዩኒቨርሲቲ ትምህርቱ ምስ ወድአ ኣብ ሓደ ዓብዪ ትካል ስራሕ ተቆፀረ እቲ ትካል ዓብዪ እዩ ኣብቲ መረባ ካልእ ትካል እውን ኣሎ ናይ ክልቲኡ ትካል ሰራሕተኛታት ኣብ ሓደ ካፌ እዮም ዝጥቀሙ ዳዊት ምስ ሰለሙን ዝበሃል ጽቡቕ ምሕስነት ጀሚሩ ምስሖም ብሓደ ፍቲ ካፌ ይበልዑ ኣብኡ ሻሂ ቡና ይበሃሃሉ ኩልሻብ ርብቃ ትበሃል ቀጣንጓል ካብ ገዛ ዘምፀቶ ምሳሕ ንበይና ትበልዕ ዳዊት ኣብ ዝሰርሐሉ መረባ ኣብቲ ካልኣይ ትካል እያ ትሰርሕ ዳዊት ኩልሻብ እዩ ዝሪኣ ግና ካብ ዳዊት ንላዕሊ ሰለሙን እዩ ኩልሻብ ዘፍጥጠላ ሓደ መዓልቲ ዳዊት ስራሕ ኣርፊዱ እናተጻደፈ ናፍቲ መረባ እንተኣቱ ርብቃ ስልክ እንዳዋግዐት ነበረት ዳዊት ሰጊርዋ ክኸይድ እንትብል ናይ ስረኻ ሸጠጥ ኣይተዓፀወን በለቶ ዳዊት ሰንበደ ክሳዱ ድኒኑ እንትርኢ ናይ ስሪኡ ሸጠጥ ዕፅው እዩ ግና ምንም እንታይ በላ ናብ ስርሖ ኣተወ ከመይ ዝበለት ፈጣጥያ ኢሉ ዝገበረቶ ነገር ንሰለሙን ተዛረቦ ሰለሙን ብጣዕሚ ሰሓቐ ድሕሪ ዝመዓልቲ ሰለሙን ስለ ርብቃን ምፍላጥ ብጣዕሚ ተሃንጠወ ኩልሻብ ኣብቲ መረባ እንትሪኣ ክምስ ይብል ርብቃ ገጻ ትጽወግ ዝነበረት ዋላ እንተኾነት ድሕሪ ግዜ ግና ንኽምስትኡ ብኽምስታ ክትምልሰሉ ጀመረት ሰላም ክበሃሃሉ ጀመሩ ዳዊት ጸሊእዋ እዩ ሓደ መዓልቲ ከምቲ ተለመደ ምሳሕ ንምብላዕ ኣብቲ ናይቲ ትካል ካፌ ከፍ በለት ኣጋራ ሒዛ ርብቃ ምስሓ ሒዛ ናብ ካፌ እንትትኣቱ ንሰለሙን ብዓይና ሰላም ኢላቶ ክትሓልፍ እንትትብል የቕሬታ ሓፍተይ ሹምኪ ስለ ዘይፈልጠክየ በጃኺ ምሳሕ ብሓደ ንብላዕ ኢሉ ሓተታ ርብቃ ኣይተገዋገወትን መጀመርታ ርብቃ ይበሃል ድማ ኣነ እውን ደስ ይብለኒ ብሓደ እንተንበልዕ ካብ በይነይ ዝበልዕ ኢላ መለሰትሉ ዳዊት ኣብቲ ሰዓት ብሰለሙን ግብሪ ዋላ እንተሓረቐ ምንም ክገብር ኣይከኣለን ርብቃ ቅልል ዝበለትን ተኣታታዊትን እያ ሰለሙን ጠበያ ፈትይዋዩ ምስሖም በሊዖም ቡና ሰተዩ ዳዊት ግና ኣብቲ ግዜ ምንም መየዋግዕን ነይሩ ዝሓትዎ ሕቶ ጥራሕ ይምልስ ብጽባሒቱ ምሳሕ ሰዓት ርብቃ ማንም እንታይ ፀዋዓ ናብኦም ከደት ድሕሪ ዝመዓልቲ ርብቃ ምሳሕ ትበልዕ ምስኦም ኮነት ዳዊት በዚ ነገር ሕጉስ ዋላ እንተዘይኮነ ተዛረብ ኢሎም ስለ ዘየጨንቕዎ ሰለሙን ድማ ከም ዝፈተዋ ስለ ዝፈለጠን ንዓርኩ ክብል ስቕ መረፀ ርብቃ ንዳዊት ክትቀርቦ ክተዋግዖ እንትትፈትን ንሱ ግና ንሳ ክትቀርቦ ብዝፈተነት ቁፅሪ ይረሕቃ ነበረ ንኣኣ ዘይግደሰላ ምዃኑ ከዋግዓ ከም ዘይደሊ እንትትርኢ ብጣዕሚ ትሓርቕ ናይ ሰለሙን ሰሓቕን ፀወታን ዋላ እንትፈተወቶ ንኣኣ ዘለዎ ስምዒት እንትትዕዘብ ግና ኣይፈተወቶን ከም ሓዋያ ትሪኦ ሰለሙን ንርብቃ እንተፍቅራ ርብቃ ድማ ንዳዊት እያፍቂራቶ በዚ ምኽንያት ሰለስቲኦም ብሓደ ብዝኾኑሉ ግዜ ሰለሙን ፀዋታ ቀነሰ ርብቃ እውን ከም ቀደማ ኣይተዋግዕን ዳዊት ተጨነቐ ቅድሚ ሕዚ ካልእ ሰብ ክዛረብ ዕድል ዘይትህብ ዝነበረት ርብቃ ስቕታ ብዝሐት ምሳሕ በሊዖም ናብ ስርሖም ምስ ኣተው ዳዊት ንሰለሙን እንታይ ከም ዝተፈጠረ ሓተቶ ሰለሙን ኩሉ ተሓቂ ተዛረቦ ርብቃ ንዓኻ ኣፍቂራትካ ኣነ ድማ ንኣኣ ኣፍቂረያ ኢሉ ብግልፂ ተዛረቦ ዳዊት እዚ ምስ ሰምዐ ኣመና ደንገጸ በዚ ምኽንያት ዓርኩ ኸይስእን ፈረሐ እንታይ ከም ዝብሎ ጨነቆ በቃ በዚ ሕዚ ናባና ኸይትመጽእ ክዛረባየ ድማ ተሓቂ እየ ዝዛረበካ ኣነ ይኮነን ንፍቕሪ ክሓስባ ብስሩ እውን ኣይትብርሐንን ኢሉ ተዛረቦ ሰለሙን ዳዊት ዝብሎ ዘሎ ነገር ሓቂ ምዃኑ ይፈልጥ እዩ ድሓን ንኣኣ ይንርሓቃ ሰብ የብላን ኢልዎ ናብ ስርሑ ተመለሰ ድሕሪ እዚ ርብቃ ምስኦም ከፍ ምባል ክኸብዳ ጀመረ
ሰለስቲኦም እንተይዋግዑ ምስሖም በሊዖም ነናብ ስርሖም ይኸዱ። ርብቃ ኩሉ ነገር ከበዳ ምስኦም ምሳሕ ምብላዕ ገዲፋ ኣብ ስራሕ ምብላዕ ጀመረት። ንኦም ንዘይምርኣይ ክትፍትን ጀመረት። ዳዊትን ሰለሞንን ከም ቀደሞም ምጽዋት ጀመሩ። ርብቃ ግና ጠፍአት። ሰለሞን ንርብቃ ኣብ ዝሪኣ ግዜ ይርበሽ፣ ሰለሞን ንርብቃ እንትሪኣ ውሽጡ ስለ ዝርበሽ ናብ ካሊእ ቅርንጫፍ ንምዝውዋር ሓሰበ። ዳዊት ናይ ሰለሞን ሓሳብ ዋላ እንተዘይፈተዎ ኣማራፂ ግን ኣይነበሮን። ድሕሪ ሓደ ሰሙን ሰለሞን ናብ ካሊእ ስራሕ ቦታ ኣተወ። ምስቶም ካልኦት ሰራሕተኛታት ብዘይካ ሰላምታ ምንም ዓይነት ርክብ የብሉን። ሓደ መዓልቲ ከምቲ ተለመደ ዳዊት ብእግሩ ካብ ስራሕ ንገዝኡ እናኸደ እንተሎ ርብቃ ተኸቲላ ሰላም ኢላቶ ብሓደ ምኻድ ጀመረት። ዳዊት እንታይ ከም ዝደለየት ሓተታ። ኣብዚ ግዜ ርብቃ ኣመና ሓረቐት። ስማዕ ዳዊት፣ ኣነ ብነፃነት ዛዕበኹ ቆልዓየ ብግልፂ ፍቕረይ ስለ ዝነገርኩኻ ክብሪ ዘይብለይ ስለ ዝኾንኩ ዘይኮነስ ክቐርበካ ስለ ዝደለኹየ ንዓይ ዘለካ ንዕቐት ኣብ ገጽካ ይርአዩ። ዝገበርካ እንተገበርካ ናባኹም ዝመጽእ ዝነበርኩ ስለ ዘፍቀርኩኻን ክቐርበካ ስለ ዝደለኹን እየ። በዚ ሕዚ ግና ስራሕ ስለ ዝለቅቕ ዘለኹ እንኳዕ ሓጐሰካ ኣይትርኤንን ክትብል ተዛረበቶ። ምስ ዓርክኻ ስለ ዘፈላልኹኻ ይቕረይታ ግበረለይ፣ ግና በቃ ኣነ ፍቂረካየ፣ ንስኻ ድማ ንሰብ ዘለካ ንዕቐት ኣመሓይሽ ኢላቶ ጠንጢናቶ ኸደት። ዳዊት ዓርከይ ስራሕ ተይቀየረ፣ ስራሕ ለቒቕ ክተትነብሪ ክንደይ ጽቡቕ ነይሩ ኢሉ መንገዱ ቀጸለ። ርብቃ ካሊእ ስራሕ ረኺባ ወፀት። ብናይ ዳዊት ኩነታት ሓሪቓያ። ኣብቲ መዓልቲ ብጠጠው ገዲፋቶ እንትትከድ ጠጠው ከብላ ተጸቢያ ነይራያ። ንሱ ግና ጠጠው የበላን። ንገዛ ምስ ኣተወ ክድውለለይ እዩ ኢላ ተጸቢያ ነይራ። ንሱ ግና ኣይደወለላን። ሓደ መዓልቲ ምሸት ናብ ዳዊት ስልኪ ተደወሎ። ዘይፈልጦ ስልኪ እዩ። ሄሎን ትብል። ነቲ ዘይርድኦ ዳዊት ክረኽቦ ደልየ ነይረ። ተራኽበኒ ዶ ትኽእል በለት ርብቃ። ርብቃ ከም ዝኾነት ብድምፃ ፈለጣ። ንምንታይ በዚ ሰዓት ደው ኢልክለይ? ሕላፍ ሰዓት እኮ እዩ ኢሉ እንትሓታ ትሰቲ ምህላዋ ካብ ኣዘራርባኣ ፈለጠ። ዘለቶ ቦታ ሓቲቱ ናብ ዘለቶ ቦታ ኸደ። ርብቃ ብጣዕሚ ሰትያ ሰኺራ ነበረት። ንዕናይ ናብ ገዛ ኸብፀሐኪ ምስ በላ ኖኖ ንስኻ እውን ስተ ኢላቶ ዳዊት መስተ ኣዚዙ ክሰቲ ጀመረ። ንመጀመርታ ግዜ ዳዊት ንርብቃ ኣፍጢጡ ረአያ። ኣመና ጽብቕቲ ኾይና ተረአየቶ። እንታይ ምዃኑ ዘይተረድኦ ስምዒት ረበሾ። መስተ ኸብዝሕ ጀመረ። ምስ ርብቃ ኽዕልል ጀመረ። ብሳላ መስተ ተቐራረቡ፣ ተጫዋቱ። ስለ ዝሰኸረ ንገዝኡ ሒዝዋ ኸደ። ብሓደ ሓደሩ። ንግሆ ስራሕተይ ኣተው ብሓደ ወዓሉ። ድሕሪ ዝመዓልቲ ድሕሪ ስራሕ ክራኸቡ ጀመሩ። ዳዊት ንርብቃ ኣፍቀራ። ብዘይከዓ ምንባር ክኸብዶ ጀመረ። ሕዚ ንርብቃ ኣመና ኣፍቂርዋዩ። ነገር ግና ንዓርኩ ንሰለሙን እቲ ሓቂ ክዛረቦ ወሲኑ። ተራኺቦም ኩሉ ተሓቂ ዕለሎ። ሰለሙን እዚ ምስ ሰምዐ ብጣዕሚ ተሓጐሰ። ሕዚ ኣነ ካሊእ ህይወት ጀሚረየ፣ ንርብቃ ረሲዐ ኣመና ዘፍቅራ ረኺበየ ኢሉ ተዛረቦ። ዳዊት ስለ ርብቃ እንትዛረብ ለዋህን ተፃዋቲትን እያ። ኣብ ዝተፈላለየ ዓለም ዘለና ግና ተሰማሚዕና ንነብር ክልተ ተጻረርቲ ነገራት ብሓደ ከም ዝነብሩ ፈሊጠየ ይብል። ሕዚ ርብቃን ዳዊትን ተመርዕዮም ክልተ መናቱ ኣፍርዮም ዝደመቐ ናብራ ይነብሩ ኣለዉ። ተፈጸመ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ነዛንታ እንተደኣ ፈቲኹምዎ ላይክ ብምግባር ነዚ ቻናል እንተደኣ ሓደሽቲ ኮይንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተደኣ ሓሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ንላቦ። ብቐጻሊ ብኻሊእ ሳንታ ብኻሊእ መደብ ክሳብ ንራኸብ
ሰሰናይ ንኩላትና ይቕኒለይ